تمرتي مسرت معبالن بالصقنان سلازخونه لعل طمتن اتوكرن كوهابو قدنتيو بغزيف باجت هاب كل كبابيتات هاجر زوارز زلو اغلو تمرت دما نايزي مرآيايو انت هنا قلنا بقبو جيزيوم تمرت زي جمرو قلعو غانا سلازلو نسيت انقطاتن مقمقام بقع تمرتاون موياون عدلات زرخبلو مقدن مفتارن صعرتات مكيادو قبو يوم لو بيع مسمراس تخايد عروزة دما بقندو ابزتو كريم ጋዜጠኛ ሀብቶም ፍረዝጊ በመልክዕ ጸጻም ዘዳለው ትሕስቶ ገብረ መስቀል ገረዝጌር ካውርባዩ ሚኒስትሪ ትምህርቲ ምስማዕ ከን ህፃናት ሕብራት ሃገራት በመዋሃድ ኣብ ምክትታል ዕድል ትምህርቲ ዘይረኸቡ ቆልዑ ዘተኮረ ዓውደ ዘተ ሎሚ 15 ሕዳር ኣብ ኣዳራሽ ኮሰ ኣስመራ ኣካይዶ ኣብቲ ሓለፍቲ ክፍልታትን ጨናፍር ዞባታትን ሚኒስትሪ ትምህርትን ወከልቲ ማዕከን ህፃናት ሕብራት ሃገራት ኣብ ኤርትራን ዝተረኽብሉ ዓውደ ዘተ ሚኒስትሪ ትምህርቲ ኣቶ ሰመረ ርእሶም ኣብ ዘስምዕ መፈት ቃል ትምህርታዊ ወፍሪ ኣብ ኤርትራ ዝዓበየ ክፋል ጸጋታት ሃገር ዝጠልብ ከም ዝኾነ በዚ መሰረት ድማ ክሳብ ርሑቕ ከባቢታት ኣገልግሎት ትምህርቲ ንምዝርጋሕ ልዑል ቆላሕታ ተዋሂብዎ ይስራሓሉ ከም ዘሎ ገሊጹ ሚኒስተር ሰመረ ስዒቡ እቲ ዓውደ ዘተ ኣብ ግቡእ ግዜኦም ትምህርቲ ዘይጅምሩ ቆልዑን መሰረታዊ ጠንቅታትን ኣተኲሮም ኣቐዲሞም ንዝተኻየዱ መጽናዕትታት ብምግምጋምን ንጹርን ጽጹይን ሓበሬታ ብምእካብን ነቶም ጠንቅታት ኣሊኻ ብቑዕ ትምህርታውን ሞያውን ዕድላት ዝረኽብሉ መንገዲ ንምፍጣር ዝዓለመ ምዃኑ ኣረዲዩ ኣብቲ ሚኒስትሪ ዋና ዳይሬክተር ክፍሊ ትምህርትን ዓበይትን ሚድያን ኣቶ ግብረዝጊ ድማም ብወገኑ እዚ ኣብ ዕድላት ትምህርቲ ቆልዑ ዘተኮረ ዓውደ ዘተ ሸተታት ዘላቂ ምዕባለ ንምዕዋት ምስ ሕብራት ሃገራት ብምውሃድ ዝካየድ ዘሎ ስራሕን ገስጋስን ዝምልከት ናይ ዘተ መደባት ኣብ ዝካየደሉ እዋን ይሰላሰል ብምህላው ኣብ ምውጋድ እቲ ተርእዮታት ሓበራዊ ርድኢት ኣብ ምፍጣር ሓጋዚ ምዃኑ ኣብርሂቡ ኣብዚ ዓውደ ዘተ ኣብ ዕድላት ትምህርቲ ዘይረኸቡ ቆልዑ ዘሎ ዓለማዊ ርድኢት ኣገባባት ምድላው ኣብኡ ዘተኮረ መጽናዕታዊ ጽሑፋት ከምኡውን ህልው ኩነታት ኣብ ማዕዲ ትምህርቲ ዘይሳተፉ ቆልዑ ኣብ ዝብሉን ካልኦትን ዛዕባታት ዘተኮረ መጽናዕታዊ ጽሑፋት ብክኢላታት ቀሪባ ተሳተፍቲ ብወገኖም ድሑር ኣተሓሳስባታት ዘንቀሎ ጾታዊ ኣድልዎን ኣሉታዊ ጽልኡ ኣብ መደባት ትምህርትን ስንኩላን ቆልዑ ተርባሕቲ ዕድላት ትምህርቲ ንኸይኮኑ ዝዕንቅዝ ተርእዮታት ትሑት ርድኢት ንምቕያር ኣብ ምብራኽ ንቕሓት ወለዲ ክካየድ ዝግብኦ ጻዕሪ ከምኡውን ፖሊስታት ትምህርትን ጽልኡን ዝምልከቱ ርእይቶታት ኣቕሪባ ኣብ ንኡዞባ ፈሮ ተሳታፍነት ደቂ ኣንስትዮ ማዕዲ ትምህርቲ ንምዕባይ ክካየድ ብዝጸንሐ ጎስጓሳት ኣብ ዝሓለፈ 5 ዓመታት ብ77 ነጥቢ 4 ሚእታዊት ክብ ከም ዝበለ ተገሊጹ رئيس ممهر معكلاين كلاين درجات بيت تمرت حدنت فرو ممهر إبراهيم إسماعيل مس كوميتا ولدي ممهران عم حضرت كبابيتاتن حلفت أكلات منجستنا بذكر ركب بب عمتو أبتساطفن تمهارو بحفشة صلى وهرت عري أبنيدك أنستيو دما بفل لاي زتباب عبيت يمزقب كمزلو أبريهو ኣብ ዓይነትን ደረጃን ትምህርቱን ሩይ ለውጢ ከም ዝተመዝገበ ዝተቐሰ መምህር ኢብራሂም ተመዝጊቡ ዘሎ ዓወታት ክወሓስን ዝያዳ ክብርኽን ተራን ኣበርክቶን ኩሉ ኣካል ሕብረተሰብ ክሕይላ ዘኻኺሩ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡዞባ መምህር እስማዒል ዓሊ ብወገኑ እታ ቤት ትምህርቲ ዓጢቓቶ ዘላ ዝምስከን ቀረብናው ትምህርቲ ኣብ ተመዝጊቡ ዘሎ ገስጋስ ዓብይ ኣስተዋጽኦ ከም ዘለዎ ብምጥቃስ ርክብ ምስ መሻርክቲ ብምድልዳልን ኣብ መስርሕ መምሃርን ምስ ተምሃርን ዝሕግዙ ስልጠናታት ብምሃብን ንዝበለጸ ውጽኢት ክስራሕ ከም ዝግባእ ኣስሚሩሎ ተሳተፍቲ ድማ ሱልሳዊ ዝምድና ኣብ ዕብየት ትምህርቲ ወሳነ ስለ ዝኾነ ብዝለዓለ ክሕይል ዝብሉን ካልኦትን ርእይቶታትን ለበዋታትን ኣቕሪቦም ኣማሓዳሪን ኡዞባ ፈሮ ኣቶ ዳዊት እምበየ ብወገኑ ብቕዓት ተምሃሮ ብሓፈሻ ንጡፍ ተሳታፍነት ደቂ ኣንስትዮ ድማ ብቐንዱ ንኽዓቢ ሓበራዊ ጻዕሪ ክዓዝዝ ፀዊዖም ሆስፒታል ብርሃን ዓይኒ ብምኽንያት ሃገራዊ መዓልቲ ሕማም ሽኮርያ ምስቲ ሕማም ተኣሳሲሩ ዝኽሰት ሕማማት ዓይኒ ንምፍዋስ ብ14 ሕዳር ነፃ ሕክምናዊ ኣገልግሎት ሂቦ ዛጊት ምርመራ ዘይተገበረሎም ሕሙማን ሽኮርያ ድማ ኣብ ከማውያን ሆስፒታላት ጎዳይትን ቤት መኻእን ክግበረሎም ምዃኑ እቲ ዝረኸብናዮ ሓበሬታ ኣመልኪቶም ኣብ ዞባ ማእከል ቁፅሪ ብሕማም ሽኮር ዝጥቅዑ ዜጋታት እናወሰኸ ይኸይድ በምህላው ነዚ ንምምካት ምንቲ ክከኣል ጨንፈር ሚኒስትሪ ጥዕና ንልዕሊ 60 ሙያውያን ኣባላት ሚኒስትሪ ጥዕና ንተኣለየ ሕማም ሽኮርያ ዝምልከት ስልጠና ን250 ወከልቲ ጥዕና ዓዲ ድማ ብዛዕባ ጠንቅን ኣገባብ ምክልኻልን ሕማም ሽኮርያ ኣስተምህሮ ተዋሂቦም
بخالق بمداي أفلط حبرة سبع حمام شكوريا نمعباي بزعبا كجبر زلو تنقطات كنكنن نمبرخ أب كلنت كالات عناز وهاب زلو استمرتات بقوت إيتي ركابو كم زلو كفلت تخايلو الله حمام شكور نمقصار أب ماجاجبا جبو تنقاق مقبار منقصاصن مزوتار كمون مدهانيت أب ساعات موساد أزي أقداسي مخانو يفلت أب زبا ماكل لما حبر استتقرنفو لعلي شوعات الشيح حمام شكور قالو أب نؤزر أفعاد تفرط حزبي أب حمام عصون صعبيناتون نمبرخ زكاية سعر كعيل ميديكال دايركتور هوسبيتال أف عبت أتو أسرات أمينة الزخيرة بحمش تحضر مس كوميته مكلخال حمام عصون نابتون أزوبا زنطفو جناتر مينسترتاتن أبستخايد ركباتو أسرات بزنبرة برتع كراماتن مزحتال وفرتات صريتن تريو حمام عصو أبزع عمتزي كام نايز حلف عمت كم زو السخب بمتقاس كوم زسارتو صريتا كبابي بزلع على كدفع اللو تصويعو ሚኒስትር ጥዕና ንዝነበረ ክራማታት ግምት ብምእታው ኣብቱን ኡዞባ ምንጻግ መድሃኒት ጸረጥ አንጦ ምዕዳል ናምስያ ከምውን ምክትታል ጥዕና ነበርቲ ዘጠቃለል ዕማማት ከተግብር ከም ጸንሐ ብምሕባር ድማ ቀጻሪ ስለ ዝኾነ ምትሕባር ህዝቢ ከዓዝዝ ጸዊዖም ኣብ መወዳእታ ኣቶ ኣስራት ቃልሲ አንጻር ሕማም ዓሶም እንት ንኽዕወት መደባት ጽሬት ኣከባቢ ክሕይል ህዝቢ ንዝዕደሎ ናምስያ ብግቡእ ክጥቀመሉ ምልክት ዓሶ ዝተረኣዮ ድማ ቀልጢፉ ናብ ሕክምና ብምኻድ መርመራ ክገብር ብምትሕስሳብ ምትሕባር ብምሕዳራት ህዝባውያን ማሕበራትን ካልኦት መሻርክትን ልዑል ኣቓልቦ ክወሃቦ ተላብዮ ኣብታ ኣኼባ ብዛዕባ ኣገባብ ምክልኻል ሕማም ዓሶ ኣፈዋውስኡን ምትታሉን ከምኡውን ኣገዳስነት ቅልጡፍ ምሕካም ብኽኢላታት መብርሂ ተዋሂቦም